መንእሰይ ኮንካ ፋይናንሳዊ ዓቕሚ ከመይ ትሃንጽ ብተግባር ዝተፈተኑ ሓሙሽተ መንገድታት ይርድእኒ እዮም። መንእሰይ ዓቕምታት ምህናጽ ላዕልን ታሕትን ትብልኻ ትኾን እያ። ኩሉ ግዜ ወጥሪ ኣታዊ ዘይብሉ ዕቋር ዘይብሉ ተመሳሳሊ እውን ፋይናንስ ብዝመፀ ቁፅሪ ገንዘብ ብዝተባሃለ ቁፅሪ ኣብ ውጥረት ትህሊ ትኽእል ኢኻ። ስለዚ እዙይ ናብ ምንታይ ፀገም እዩ እንድሕር ኢልና ኮይና ናይቲ ፋይናንስ ምሕፃር ፀገም ዘይኮነስ ናይ ስትራቴጂ ፀገም እዩ። መንእሰይ ትኾን ተለኻ ብዙሓት ምክንያታት ይለዓል እዮም። ርድአኒ እያ ብዙሓት ምክንያታት ይድርድር እየ። ሕዚ ንኣብነት ምቹው ባይታ የለን ዝብል ምክንያት ኣሎ። ተመሳሳሊ እውን ዕድለኛታት እዮም። ዕድል ጉዳይ እምበይ ኣብ ትግራይ ተወሊድና ብፍላይ ኣብ ትግራይ ዘሎ ሃዋህው ምስቲ ሕዚ ዘለዎ ኩነታት ተደማሚሩ ፋይናንሳዊ ዓቕምካ ዘይምህናፅካ ብዙሕ ምክንያታት ክህልውካ ይኽእሉ እዮም። እቶም ምክንያት እዚኣቶም ግን ንኣኻ ውሕስና ክኾንካ ይኽእሉ። ስለዚ ፋይናንሳዊ ዓቕምካ ክትሃንፀሎም እትኽእል ብተግባር ዝተፈተኑ ሓሙሽተ መንገድታት ናይ መጀመርያ ምውሳን እዩ። ምውሳን ክንብል ከለና ናበይና ክንውስን እንታይ ኢና ክንውስን ዝብል ምርዳእ ከዓ ሓደ ዓብዪ ነገር እዩ። ምክንያቱ ትውስን ተለና ፋይናንሳዊ ዓቕምና ንምዕባይ ወይ ከዓ ፋይናንሳዊ ዓቕምና ናብ ዝለዓለ ደረጃ ንምብፃሕ ስካብ ዝኾነ እንታይ ዓይነት ውሳነ ኢና ክንውስን ዘለና። ብፍላይ ከዓ መንእሰይ ኮንካ ዝተፈላለዩ መሕልኻታት ክህሉ ይኽእሉ እዮም። እቶም መሕልኻታት ንሳቶም ሰይርካ ወይ ከዓ እቶም መሕልኻታት ንሳቶም ሰጊርካ ናብ ውሳነ ኣነ ፋይናንሳዊ ዓቕሚ ብፍላይ ከዓ ኣብዚ ዘመን እዙይ መናእሰይ ሚልዮነራት ቢልዮነራት ኣብ ዝኾኑሉ ዘመን ኮይነ ፋይናንሳዊ ዓቕሚ ክሓንፅ ኣለኒ ኢልካ ክትውስን ኣለካ። ሓደ ናይ መጀመርያ እዚኣ እያ። እዛ መንገዲ እዚኣ ወይ ከዓ እታ ውሳነ እዚኣ እንድሕር ተወሲና ኮይና ካብዚ ብምቕፃል ከዓ ፋይናንሳዊ ዓቕሚ ክዕብየሎም ዝኽእሉ መንገድታት ወይ ከዓ ውዕለታት ወይ ከዓ ተግባራት እንታይ እዮም ኢልካ ምንፃር እዩ ዝኾን ማለት እዩ። እዚ ከዓ ኣካል ትውሳነ እዩ። ትውስን ተለካ ብዙሓት መሓልፋታት ከጋጥሙካ ክኾኑ ዝኽእሉ ኮንሲደር ጌርካ ክትውስን ዘለካ። ሕዚ ክንውስን ከለና ወይ ከዓ ፋይናንሳዊ ዓቕምና ክንዕቢ ኢና ኢልና ክንውስን ከለና እቶም ቅድም ኢሎም ዝተልዓሉ መሓልኻታት ይለዓሉ እዮም። ዕድል የለይ ብዙሓት ኦፖርቹኒቲታት ኣይተፈጠሩ ሃፋትም እዮም ሒዞምዎ ዘለዉ እቲ ባይታ ብዙሕ ነገር ግን መንእሰይ ኢኻ እሺ ይኹን ሒዞምዎ ይኹኑ ከዚ እንታይ ኢኻ ክትገብር ዝብል ሕቶ ንዓርስኻ እና ንነብስኻ ክትሓትት እዩ ዝግባእ። ምክንያቱ ኣብዚ ዘመን እዚ ፋይናንሳዊ ዓቕምካ እንድሕር ዘየልዕልካ ኮንካ ፋይናንሳዊ ዓቕሚ ሓደ ነቲ ስኻ እኒአኒ ትብሎ ነገር ወይ ከዓ ነቲ ዓቕምካ ወይ ከዓ ነቲ ፓሽንካ ከውፅአልካ ዝኽእል ሓደ ኣሴት ስለዝኾነ እዚ ኣሴት እሱ እውን ሴክር ክትገብር እዩ ዝግባእ ማለት እዩ። ስለዚ እቲ ሓደ ምውሳን እዩ ዝኾን ዘሎ ማለት እዩ። ካልኣይ ከዓ ውድድርካ ኩሉ ግዜ ምስ ዓርስኻና ምስ ሕልምካ ክኾን ኣሎ። ምክንያቱ መብዛሕቲና ብፍላይ ኣብዚ ሕዚ ዓለም ናይ ዲጂታል ዓለም ምስቲ ምዃኑ ዓለም ካሊእ ምስሊ እያ ንሓዘት ዘላ ኣብ ዲጂታል መብዛሕቲኦም ሰባት ትዝነብርዎ ሂወት ዘይኮነስ እቲ ፌክ ዝኾነ ሂወት ኣብ ዲጂታል ኣብ ዝተፈላለዩ ማሕበራዊ ሚድያታት እናቃንሑ እዮም ዝብሉ። ስለዚ ናይኻ ኣቴንሽን እሱ እንድሕር ወሲዱ ኮይኑ ንስኻ ናይዚ ዘመን ሰበይ ኮንካ ወይ ከዓ ናይዚ ዘመን ኮምፓየር ጌርካ ወይ ከዓ ፈርዋርድ ጌርካ ትወፅእ ሰበይ ኮንካ ማለት እዩ። ስለዚ ኣብዚ እንታይ ክንገብር ኣለካ ውድድርካ ኩሉ ግዜ ምስ ዓርስኻና ምስ ሕልምካ ንስኻ ዓርሰይ ናበይ እየ ዝኸድ ዘለኹ ኣነ መን እየ ኢልካ ሓቲትካ እንታይ ዓይነት ኢኮኖሚካሊ ኢምፓየር እዩ ክህልየኒ ዘለዎ ካብቲ ኢኮኖሚካሊ ኢምፓየር እንታይ ዓይነት ኣከይዳ እዩ ክኽተል ዘለኒ። ስለዚ ናብቲ ኢኮኖሚክ ኢምፓየር ንምብፃሕ ከዓ እንታይ ዓይነት ስትራቴጂ እየ ክኽተል ኣለኒ ኢልካ ምስ ዓርስኻና ምስ ሕልምካ እንታይ ዓይነት ሕልሚ እዩ ዘለኒ እቲ ሕልሚ እሱ ኣቺቭ ክገብር ተኮይነ እንታይ እየ ክገብር ዘለኒ ዝብል ሕቶታት ናብ ዓርስኻ ክኾኑ እዮም። ብካልኣዋይ መንገድና እቲ ቁኑዕ ናብ ኢኮኖሚካሊ ህንፀት ከብፅሐካ ዝኽእል መንገዲ እዚ እዩ። ምክንያቱ እዙይ ዘብለና ዘሎ ዓለም ሕዚ ኣብ ዲጂታል ዓለም ኣብ ሶሻል ሚድያ ዝበዝሐሉ ኣብ ያዕያዕታ ኣብ ናይ ምርኣይ ትርኢት ዝትኾኖ ዘይኮነስ እቲ ናይኻ ዘይኮነ መንነት ኣብ ምርኣይ እያ ዘላ። ስለዚ እሱ ኣቴንሽንካ እንድሕር ሒዝካ ኮይኑ ኣብኡ ኣብ ናይ ማሕበራዊ ሚድያ ኣብ ካልኦት ዲጂታል ስክሮል ዳገበርካ ኣብ ታርጌት ዳብ ዘይኮነ ዓላማ ኢኻ ትውዕል ዘለካ ማለት እዩ። ስለዚ ምስ ዓርስኻ ውድድርካ ተኮይኑ ግን ዕልምኻ ፍሉጥ እዩ ዓላማኻ ፍሉጥ እዩ እንታይ ክገብር ኣለኒ ኢልካ ፈሊጥካዮ ኢኻ ናብቲ መንገዲ ንሱ ከዓ ብኸመይ ክኸደለኒ ኢልካ ስለዝፈለጥካ ስለዚ ተከይዳ እሱ ሓንፂትካ ምስ ዓርስኻ ዝኾነ ውድድር ወይ ከዓ ኣከያይዳ ክህልየካ ኣለዮ። ሳልሳዋይ መንገዲ ብንእሽተይ ዕድላት ክትጅምር ኣለካ። ከምቲ ኣብ መእተዊ ዝበልክዎ ዕድላት ብዓበይቲ ኣይመፁን ኣናእሽተይ ዕድላት እዮም ናብ ዓበይቲ ኣቺቭመንት ወይ ከዓ ናብ ዓበይቲ ዓወታት ዘውፅሕካ። ስለዚ ብንእሽተይ ዕድላት ክትጅምር ኣለካ። ሕዚ ንኣብነት ኣብ ትግራይና ብዘለዎ ሃዋህው ንስራሕ ክትሰርሕ ይኾነይ ንሂወትካ ንምንባር እውን ብጣዕሚ ፀጋማዊ ዝኾነሉ ኩነታት ኢና ዘለና። እሺ እንድሕር ከምኡ ኮይኑ እንታይ እየ ክገብር ኣለኒ ኢልካ ምስ ዓርስኻ ትሓትት ኣለካ።
ስለዚህ ኣብ ጎንኻ ዘለዉ ዕድላት ክትድማምር ካብ ምድማር ሓሊፍካ እውን ናብ ዕድላት ምፍጣር እውን ክትሰጋግር ኣለካ ስለዚ እዞም ነገራት እዚኣቶም እንድሕር ትገብር ኮንካ ሓደ ኣብ ሂወትካ ዝሕሸ ናይ ፋይናንሳል ዕውትነት ተመሳሳሊ እውን ምስ ዓርስኻ ውድድርካ ወይ ከዓ ዕድላት እውን ካብ ንኣሽተይ ምጥቃም ትጅምር ተለኻ ዝሕሸ ናይ ስብእና ወይ ከዓ ናይ ፐርሰናሊቲ ዴቨሎፕመንት እውን ክህልየካ እዩ ስለዚ እቶም ነገራት እዚኣቶም ፋይናንሳዊ ዓቕምካ ኣብ ሓፂር ግዜ ከዕብዩካ ዝኽእሉ ነጥብታት ስለ ዝኾኑ ብፍላይ ከዓ እዞም ነገራት እዚኣቶም ብዕለቱ ብሓደ ግዜ ዝመፅእ ኣይኮነይ በብዕለቱ ግን እቶም ነገራት እዚኦም እቶም ነጥብታት እዚኦም እንድሕር ዴቨሎፕ እናገበርካ እናዕበኻ ከይድካ ኮንካ ዕውት ዝኾነ ወይ ከዓ ፋይናንሳዊ ዓቕምካ ኣብ ሓፂር ግዜ ክትዕብየሉ መንገዲ እዩ ዝኾን ዘሎ ማለት እዩ ስለዚ እቲ ራብዓይ ፋይናንሳዊ ብልሒ ፋይናንሳዊ ብልሒ ትብል ተለና ከዚ መብዛሕትኡ ፋይናንሳዊ ዓቕምና ክዓቢ ተኮይኑስ ወይ ከዓ ኢኮኖሚካሊ ዓቕምና ክዓቢ ተኮይኑስ ስለ ኢኮኖሚካሊ እንታይ ዓይነት ርድኢት እዩ ዘለና ወይ ከዓ ስለ ፋይናንስ ስለ ካሽ እንታይ እዩ ርድኢት ዘለና ዝብል ክንዕቢ እዩ ዘለና እዚ ክንዕብየሉ ንኽእል መንገድታት ከዓ ሓደ መፅሓፍ ክነንብብ ኣለና ኣብ ፋይናንሳዊ ዝተሰርሑ ዶክመንተሪታት ዝተሰርሑ ፕሮግራማት ዝተሰርሑ ኢቭን ኢፍ ኣብ ውዕለታትና ዘለዉ ኣብ ጎንና ዘለዉ ዝሕሸ ፋይናንሳዊ ዓቕሚ ዘለዎም ሰባት እውን ተመክሮኦም ሼር ብምግባር ወይ ከዓ ተመክሮኦም ብምውሳድ ኢና ፋይናንሳዊ ብልሒ ክህልወና ዝኽእል ሕዚ መብዛሕትእና ፋይናንሳዊ ብልሒ ትብል ተለና ፋይናንሳዊ ብልሒ ኣለኒ እዩ እንብል ሰባት እውን ለቨሉ ኢና ከንዕቅኖ ዘለና ወይ ከዓ ሬቱ ኢና ከንዕቅኖ ዘለና ሕዚ መብዛሕትእና ፋይናንሳዊ ብልሒ ኣለና እዩ ምናምን እንብል ስለንዓቆር ወይ ከዓ ካብዚ ዕለታዊ ምግብታት ካብዚ ዕለታዊ ለየድሊ ወፃእታት ስለንቁጡብ ይኾን ይኽእል እዩ ግን እሱ ይኾነ ፋይናንሳዊ ብልሒ ማለት ፋይናንሳዊ ብልሒ ማለት እንታይ ዓይነት ገንዘብ ኣብ ምንታይ ዓይነት ኢንቨስትመንት ኢንቨስት ክገብር ኢንቨስት ዝገብርሉ ነገር እንታይ ዓይነት ሪኢንቨስት እዩ ክግበሮ ወይ ከዓ እንታይ ዓይነት ውፅኢት ከምፅእ ኢልካ ኣናላይስ ምስራሕ እዩ ፋይናንሳዊ ብልሒ ካልኦት ብጣዕሚ ጥልቀት ዘለዎም ፋይናንሳዊ ብልሒታት ኣለዉ ኣብ ቀፃሊ እውን ብካሊእ ፓርቲ ክንወፅኦ ኢና ምክንያቱ ፋይናንሳዊ ብልሒ ክበሃል ከሎ ከም መእተዊ ፋይናንሳዊ ብልሒኻ በሊሕ ክትኾን ኣለካ ኣብ ፋይናንስ ብዝብል ይበይ ብዙሓት ናይ ፋይናንሳት መፅሓፍቲ ኣለዉ እሶም እውን ክንጥቆም ኢና ኣብ ቀፃሊ ፋይናንሳዊ ብልሒ ዴቨሎፕ ከይረአየ ክበሃል ከሎ እንታይ ዓይነት ፋይናንሳዊ ብልሒ ወይ ከዓ እንታይ ዓይነት ክእለታት ፋይናንስ ክህልየና ከሎ እዩ ዝብል እውን ካሊእ ትርጉም ስለ ዝኾነ ኣብዚ ተመሊስና ክንመፆ ኢና ንኸውን ግን ኣብዚ ሓሙሽተ መንገድታት ወይ ከዓ ሓሙሽተ ብተግባር ዝተፈተኑ መንገድታት ኣነ እውን ከም ኣብ ሂወተይ ቴስት ዝገበርክዎ ብዙሓት መፅሓፍቲ ኣብ ፋይናንሳዊ ዓቕሚ ብዘንበብኩ ቁፅሪ ይፈልጦ እየ ስለ ፋይናንስ ዝብሎ ዝነበርኩ ፍልጠታት ይፈልጦም እየ ዝብሎ ዝነበርኩ ስለ ፋይናንስ ክእለታት ናብ ባዶ ወሪዶም እዮም መርኺቦም ምክንያቱ ብዙሓት ናይ ፋይናንስ ማለት በተለይ ሕዚ ዓለም ፋይናንስ ከመይ ተንቀሳቅሰሉ እንድሕር ኢልና ኮይናስ ካሊእ ፋይናንሻል ብልሒ እዩ ዘሎ ካሊእ ፋይናንሻል ትርጉም እዩ ዘሎ ስለዚ ፋይናንሳዊ ብልሕና በዚ መልክዕ በላሕቲ ክንኾን ኣለና ናይ ኢኮኖሚካሊ ዓቕምና ዴቨሎፕ ክንገብር ኣለና እትና መጨረሻ ናቲ ናይ እቲ ብጣዕሚ ወሳኒ ዝኾነ ፖይንት ከዓ ውዕለኻ ምስ ናይ ለውጢ ሓወርያት ይኹኑ ሕዚ ሓደ ግዜ ኣብዚ እንታይ ኢና ንገብር ውዕለና ምስ ናይ ለውጢ ሓወርያት ይኾኑ ናይ ለውጢ ሓወርያት ሰባት ብዙሓት ተመክሮታት እዮም ዝሕልፉልካ ከምቲ ልዕል ኢልና ናገለፅና ይነበርና ፋይናንሻል ኣይኪውካ ክበልሕ ፋይናንሻል ብልሕኻ ብጣዕሚ ናብ ዝለዓለ ደረጃ ክበፅሕ ብጣዕሚ ይሕግዝካ ስለ ዝኾኑ ውዕለኻ ናይ ለውጢ ሓወርያት ይኹን ስለዚ ኣብ መንእሰይ ትኾን ተለና እዚኦም ሓሙሽተ ነጥብታት ተተኸቲልና ፋይናንሻል ወይ ከዓ ኢኮኖሚካሊ ዓቕምና ናብ ዝለዓለ ደረጃ ምብፃሕ ንኽእል ኢና ኣብዚ እውን ክንርስዖ ዘይብልና ኣብ መንእሰይ ዕድመነት ላዕሊ ታሕቲ ውፃእ ውረድ እዚ ባህርያዊ እዚ ክንፈርሕ የብልና ኩሉ ግዜ ላዕሊ ታሕቲ ውፃእ ውረድ ግዴታ እዩ ግን ውፃእ ውረድ እዚ ሓሊፍካ ዝሕሸ ሂወት ዝሕሸ ፋይናንሳዊ ዓቕሚ ዝሕሸ ናይ ፐርሰናል ዴቨሎፕመንት ወይ ከዓ ናይ ስብእና ዓቕሚ ስለ ዘሎ ውፃእ ውረድ ክንፍትኖ እዩ ዘለና ከምቲ ዝፍትነና ንሕና እውን ክንፍትኖ እዩ ዘለና ነዚ ቪድዮ እዚ እንድሕር ፈቲኹሞ ኮይንኩም ድምፂ ኣቦጊዳ ወይ ከዓ ኣቦጊዳቶን ሰብስክራይብ ብምግባር ናብ ካልኦት ዕርክትኩም ክበፅሕ ኣብ ቤተሰብኩም ሼር ክግበር ወይ ከዓ ቀፃሊ እውን እንታይ ዓይነት ኮንተንት ስራሕና ይሕይሽ ዝብል ኣብ ርእይቶ ሓሳብ መህበቢ ክትህቡና ትኽእሉ ኢኹም ሰላም ዳሃብ